ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም መጺና ኣለና፣ ንኽትከታተሉና ድማ ንዕድም። ፈለማ ቀንዲ ነጥብታቱ። ኣምባሳደር ኤርትራ ኣብ ኢትዮጵያ ዝምልከት ዝወጸ ሓበሬታን ኤርትራ ሓደሽቲ ቴክኖሎጂታት ኣብ ስራሕ ምውዓላ ዝምልከትን ብዛዕባ ኤርትራ መራኽብ ዝሓዘቶ ኣጽዋራት ኢትዮጵያ ዘውጽኦ ዘለዋ ጸብጻባት ዝምልከትን ብተወሳኺ እውን ስርዓት ብልጽግና 2021 ካብ ቱርኪ ዝሸመተን ፓይፐር ዝዓይነተን ድሮናት ኣርባዕተ ካብ ጥቕሚ ወጻኢ ከም ዝኾና ኣብ ዝንገረሉ ዘሎ እዋን ካብ ኤምሬት ሓደሽቲ ድሮናት ከም ዝሸመተን ኣጽዋር ዝጸዓና መኻይን ንብልጽግና ሎሚ ዝገብርኦ ዘለዋ ምንቅስቃስ ዝምልከትን ዝብሉን ካልኦትን ኣለውና። ክስካብ መወዳእታ ሓቢርኩምና ብምጽናሕ ነዛ ቻናል ሳብስክራይብ፣ ላይክ፣ ሸር ብምግባር ክትጅምርዎ ብኽብሪ ንዕድመኩም። ኤርትራ ዝሓዘተን መራኽብ ኣዘርባጃን ሕጂ እውን ኣብ ትሕቲ ቀይዲ ከም ዝርከባ ጸብጻባት ማዕኸን ዜና ኣዘርባጃን ኣብ ዝሕብራሉ ዘለዋ እዋን፣ ሓንቲ ዜናታት ካብ ኢትዮጵያ ትዝርግሕ ድማ ሪፖርተር ትበሃል ናይ ኢትዮጵያ ማዕኸን ዜና ካብ እሙናት ምንጭታት ረኺበዮ ዝበለቶ ሓበሬታ፣ እታ ኤርትራ ሒዛተን ዘላ ናይ ኣዘርባጃን መራኽብ ናብ ኢትዮጵያ ዘቕንዕ ኣጽዋር ጽዒነን ከም ዝነበራ ገሊጻ። እተን ንልዕሊ ሰለስተ ኣዋርሕ ኣብ ኤርትራ ተታሒዘን ዘለዋ መራኽብ ኣዘርባጃን ብዘይ ፍቓድ ኤርትራ ናብ ልኡላዊ ማያት ኤርትራ ብምእታወን ኣብ ትሕቲ ቀይዲ ከም ዝኣተዋ ይፍለጥ። መንግስቲ ኣዘርባጃንን ነዘን መራኽብ ዝውንነን ትካልን እተን መራኽብ ብሰንኪ ዘጋጠመን ሕማቕ ኩነታት ኣየር ብዘይ ድሌተን ናብ ልኡላዊ ማያት ኤርትራ ከም ዝኣተዋ ይገልጽ። ብዛዕባ እዘን መራኽብ ብወገን መንግስቲ ኤርትራ ዝኾነ ዕላዊ መግለጺ እኳ እንተዘየለ፣ ኣብታ ሓንቲ እስራኤላዊት ማዕኸን ብዛዕባ ኤርትራ ዘውጸቶ ምስ ኢራን ዘለዎ ርክብ ዝምልከት ኤርትራ ኣብ ዝሃበቶ ግብረ መልሲ፣ እተን መራኽብ ምስ ኢራን ኣተሓሒዝካ ንዝወጸ ጸብጻብ ነጺጋቶ ምንባራ ኣይርሳዕን። ይኹን እምበር ሕጂ ሪፖርተር ጋዜጣ ትበሃል ማዕኸን እቲ ኣብ መንጎ ኤርትራን ኢትዮጵያን ዘሎ ናብ ኲናት ከየምርሕ ዘሎ ወጥሪ ኣመልኪታ ዘርጊሓቶ ዘላ ጸብጻብ፣ ኣብ መንጎ ኢትዮጵያን ኤርትራን በጀካ እቲ ፈኸም እናበለ ክምዕብል ዝጸንሐ ወጥሪ፣ ብሰንኪ ኤርትራ ንሰለስተ ናይ ኣዘርባጃን ኣጽዋር ኢትዮጵያ ጽዒነን ዝነበራ መራኽብ ምሓዛ እውን መሊሱ ገዲዱ እዩ ዘሎ ክትብል ገሊጻ። እታ ማዕኸን ከም ዝበለቶ እሙናት ምንጭታት ከም ዝሓበሩኒ፣ እተን መራኽብ ናብ ኢትዮጵያ ዘቕንዐ ኣጽዋር ጽዒነን ነይረን ክትብል እውን ገሊጻ። ኣብቲ ዝሓለፈ ገለ መዓልታት ሰበ ስልጣን ኢትዮጵያ ምስ ባሕሪ ዝተሓሓዝ ብተደጋጋሚ መግለጽታት ዘውጽኡ ዘለዉ ኮይኖም፣ ኣዛዚ ሰራዊት ኢትዮጵያ ብርሃኑ ጁላ እውን ኢትዮጵያ ኣባል ቀይሕ ባሕሪ ማሕበረሰብ እትኾነሉ ናይ ግዜ ሕቶ ጥራሕ እዩ ክብል ኣብቲ ን129 ዓመት ዓድዋ ንጽምብል ዝተገበረ ስነ ስርዓት ቃል ኣስሚዑ ዝነበረ ብርሃኑ ጁላ፣ ይኹን እምበር ኢትዮጵያ ብዛዕባ እቲ ኣጽዋራት ጽዒነን ዝበሃላ ዘለዋ ኤርትራ ኣብ ትሕቲ ቁጽጽር ኣእትያተን ትርከብ ሰለስተ መራኽብ ኣዘርባጃን ንልዕሊ ሰለስተ ኣዋርሕ ተታሒዘናሉ ዘለዋ እዋን ንዐአን ብዝምልከት ዝኾነ ዕላዊ መግለጺ ኣይተዋህበን። ተመሳሳሊ ዜናና ድማ ልዕሊ 20 ሚልዮን ህዝቢ ተጸባይ ረድኤት ኣብ ዘለወሉ እዋን ዘይተኣደነ ኣጽዋር ኣብ ምዕዳግ ዝርከብ ስርዓት ብልጽግና ሕጂ እውን ካብ ሕቡራት ዓረብ እምሬት 12 ራጭ ኤስ ዝዓይነተን ድሮናት ከም ዝሸመተ ተገሊጹ። እዚ ካብ ውሽጢ ኢትዮጵያ ካብ ዝርከቡ ምንጭታት ዝተረኸበ ሓበሬታ ከም ዝሕብሮ፣ እዘን ስርሓት ሕቡራት ዓረብ እምሬት ዝኾና ሬች ኤስ ዝዓይነተን ድሮናት ኣብ ዝሓለፈ መዓልታት ኣብ መደበር ሓይሊ ኣየር ቢሾፍቱ ከም ዝኣተዋ ዝተረጋገጸ ኮይኑ፣ እዚአን ድማ እተን ካብ ቱርክ ዝሸመተተን ፓሬክ ዝዓይነተን ድሮናት እተን ኣርባዕተ ካብ ጥቕሚ ወጻኢ ኮይነን ምህላወን ኣብ ዝግለጸሉ ዘሎ እዋን እዩ። ኣብ ዝሓለፈ ኣብ ዘስማዕናዮ ዜና ስርዓት ብልጽግና እተን ካብ ቱርክ ዝሸመተን ክኢላታት ካብ ቱርክን ኤምሬትን ብገንዘብ ከምጽእን ኣብ ነፍሲ ወከፍ ንሽዱሽተ ወርሒ ዝግበረለን ቴክኒካዊ ጽገናን ምሕዳስን ቀሊል ዘይበሃል ወጻኢ ከባኽና እየን ጸኒሐን። ኣብ 2023 ኲናት ትግራይ ካብ ዝውዳእ ንደሓር ብዘጋጠሞ ቅልውላው ግና ነቶም ዘይተኣደነ ገንዘብ ሂቡ ቆጺርዎም ዝጸንሑ ክኢላታት ክኸፍሎም ብዘይምኽኣሉ ናብ ሃገሮም ድሕሪ ምምላሶም እተን ክትትል ዘይተገበረለን ድሮናት ኣርባዕተ ካብአን ካብ ጥቕሚ ወጻኢ ኮይነን እየን። ብቐጻሊ ናይ ባሕሪ ምውናንን ባህግን ድሌትን ዘለዎም ንልኡላዊ ግዝኣት መሬትን ማያውን ኣካል ኤርትራ ምስ ኤርትራ ዝተሓወሰ ካርታ ሰኒዶም ኣብ ኣኼባታትን ሚድያታትን ክልጥፉ ዝረኣዩ ዘለዉ ሰበ ስልጣን ብልጽግና ኣብ ልዕሊ ኤርትራ ወራር ንምእዋጅ ኣብ ምሽብሻብ ከም ዝርከቡ ዝሕበረሉ ዘሎ እዋን እዩ። ብዛዕባ እዘን ምሽማት ድሮናት እዩ ዝጋዋሕ ዘሎ። ብኣንፈት ዓፋርን ሑመራን ናብ ዶባት ኤርትራ ዘይተኣደነ ሰራዊትን ሓጺን መጺንን ከጋዕዝ ዝረአ ዘሎ ስርዓት ብልጽግና ብኣንፈት ከባቢታት ሰሜን ምዕራብ፣ ሰሜንን ሰሜናዊ ምዕራብን ከምኡ እውን ከተማታት መቐለን ውቕሮን ዓዲግራትን እውን ድሮናት ከንቀሳቕስ ጀሚሩ ኣሎ። ኤርትራ ብወገና ወታደራዊ ምንቅስቓስ ንምክትታል ነፈርቲ ውግእን ጀታትን ድሮናትን ብምግባር ብጥቡቕ ትከታተሎ ከም ዘላ ዝፍለጥ ኮይኑ፣ ንነፍሲ ወከፍ ምንቅስቓስ ሰራዊት ብልጽግና ኣብ ትሕቲ ቁጽጽር ምሉእ ስለያዊ ሓበሬታኣ ምህላዉ እዩ ዝንገር። ብተወሳኺ እውን ሎሚ እውን ዓበይቲ ብረታትን ጸረ ነፈርቲ ታንክታትን ቢኤም ዝጸዓና ወታደራዊ ተሽከርከርቲ ብልጽግና ሰርዶ ተባሂሉ ዝፍለጥ ክልል ዓፋር ገይረን ንኣንፈት ደቡብ ኤርትራ ክጓዓዛ ከም ዝተረኣያ ካብቲ ቦታ ዝተረኸበ ሓበሬታ ኣፍሊጡ። ስርዓት ብልጽግና ኣብ ልዕሊ ኤርትራ ወራር ንምክያድ ብኣንፈት ትግራይ ሰራዊትን ኣጽዋራትን ከጽግዕን ኣብ መቐለን ሽረን እውን ማእከል በረራን ተቖጻጻርን ድሮናትን ጸረ ነፈርትን ሚሳኤላትን ክተክል ካብ ግዝያዊ ምምሕዳር ትግራይ ፍቓድ ተዋሂብዎ ምዃኑ ክሕበር እንከሎ፣ ብዶክተር ደብረጽዮን ገብረሚካኤል ዝምራሕ ጉጅለ ህወሓትን ሰራዊት ትግራይን ግና ትግራይ ዳግም ዓውደ ኲናት ክትከውን ኣይንፈቅድን ብዝብል ካብ ትግራይ ዝተረኸበ ሓበሬታ የረድእ። በዚ ምኽንያት ድማ መራሕቲ ሰራዊት ትግራይ እቲ ብኣይተ ጌታቸው ረዳ ዝምራሕ ዘሎ ግዝያዊ ምምሕዳር ካብ ስልጣን ክእለየሉ ዝኽእል ኣገባብ ይመኽሩ ኣለዉ። ግዝያዊ ምምሕዳር ትግራይ ኣጽዋር ብልጽግና ብትግራይ ገይሩ ኣብ ልዕሊ ኤርትራ ወራር ንምእዋጅ ትግራይ ዳግም ክትደሚ እያ ዝብሉ መራሕቲ ሰራዊትን ውድብ ህወሓትን ነዚ ንምክልኻል ንግዝያዊ ምምሕዳር ካብ ስልጣን ክእለ ምዃኑ እዮም ኣብ ድምዳመ ስምምዕ ተበጺሑ ዘሎ። ኣብ ዝሓለፈ እውን ስርዓት ብልጽግና ንጻድቃን ገብረትንሳኤን ሳሞራ ዮኑስን ናብ ቤት ጽሕፈቱ ጸዊዑ ኣብ ልዕሊ ኤርትራ ንዝካየድ ወራር ካብ ሕሉፍ ተመክሮ ምኽርን ሓሳብን ከማኽርዎ ከም ዝሓተቶም ክግለጽ ጸኒሑ እዩ። ካብ ኢትዮጵያ ከይወጻና ድማ ኣብ 2023 ካብ ሰማይ ማይ ኣዝኒበ፣ ኣብ 2024 ድማ ናብ ጎረባብቲ ሃገራት ሰደድ ስርናይ ጀሚርና ኣለና። ኣብ ዞባ ጠምዩ ዝሓድር ህዝቢ ኣይህሉን እዩ ብምባል ብዘይ ስክፍታታት ክዛረብ ዝጸንሐ ስርዓት ብልጽግና ቀጺሉ ኣብዚ ረጊጽናዮ ዘለና ዓመት ኣብ 2025 ድማ ብውሽጣዊ ዓቕምና ተተኮስትን ድሮናትን ኣፍሪና ናብ ካልኦት ሃገራት እውን ሰደድ ጀሚርና ኣለና ክብል ተሰሚዑ ኣሎ። እዚ ብዛዕባ ዝገብሮም ሚድያታት ወጺኡ ንምዝራብ ሕፍረት ዘይብሉ ቀዳማይ ሚኒስተር ኣብይ መሓመድ እምበኣር ኣብቲ ሎሚ ብውሽጣዊ ዓቕምናን ወታደራውን ካልኦትን ኣብ ኣገደስቲ ዋዕላ ዝውዕል ንዓና ንሰደድን ዝኾና ድሮናት ኣፍሪና ኣለና ክብል ክዛረብ ዝተሰምዐሉ ኣጋጣሚ ብድሕሪ ባይታ ድማ መድሓኒት ዝነጥቃ ንእሽተይ ድሮናት እየን ዝረኣያ። ብኻሊእ ዜናና ድማ ኤርትራ ኣብ ሕርሻ ዝውዕል 3.3 ሚልዮን ዶላር ዕዉት ይኸውን። ኣብ ኤርትራ ንኤስኣር ዝተመወለ ንጓሓፍ ባሕሪ ልዑል ጽሬት ዘለዎ ፈሳሲ ኦርጋኒክ ድኹዒ ቴክኖሎጂ ብዝምልከት ናይ ኣስታት 3.3 ሚልዮን ዶላር ዝተዋህቦ ናይ ፈተነ ፕሮጀክት ዕዉት ከም ዝኾነ ተገሊጹ። ኣህጉራዊ ምወላ ንምምዕባል ሕርሻ IFAD እቲ ምስ ፖሊሲ መንግስቲ ኤርትራ ኣብ ኦርጋኒክ ዝስማዕማዕ ብCNI ዝተመወለ ናይ ፈተነ ፕሮጀክት ን343,650 ሊትሮ ፈሳሲ ድኹዒ ን15,954 ስድራ ቤታትን 12,400 ኩንታል ድኹዒ ድማ ን320 ስድራ ቤታት ንምፍራይን ንምድማዕን ኣኽኢሉ ክብል ብኣህጉራዊ ዋዕላ ንምምዕባል ሕርሻ FID ዘውፅኦ ሓበሬታ ሓቢሩ። ኣብ ቁሸት ዓዲ ሕደሮም ካብተን 13,058 ተጠቀምቲ ደቂ ኣንስትዮ ሓንቲ ብዛዕባ ሕርሻ ፈተነ ኦርጋኒክ ድኹዒ ኣብ ዝሃበቶ መግለጺ ዓሚ ድኹዒ ክንገዝእ ኣዝዩ ክቡር እዩ ነይሩ። ምኽንያቱ ከዓ ዋጋ ሓደ ኩንታል ድኹዒ ክሳብ 4,500 ናቕፋ ወይ ከዓ 300 ዶላር እዩ ነይሩ። እቲ ሕዚ ዝተመወለ ግን ካብ 35 ናብ 110 ኩንታል ወይ 12 ቶን ካብ 1 ሄክታር ወሲኹ ክትብል ኣረጋጊጻ። እቲ ፕሮጀክት ኣዝዩ ዕዉት ስለ ዝነበረ እቲ ዝቕጽል ዕላማ ቀዲሙ ኣብ ልኡላውነት ምግቢ ንምድላዋት ምዃኑ ኣብ ተመሳሳሊ ተበግሶታት ዝያዳ ወፍሪ ንምግባር ከም ዘድሊ ተገሊጹ። ብኻሊእ ዜናና ድማ ኤምባሲ ኤርትራ ኣብ ኣዲስ ኣበባ ንኤምባሲ ኣንጎላ ተቐቢሉ። ኤምባሲ ኤርትራ ኣብ ኣዲስ ኣበባ ቀዋሚ ወኪል ንመንግስቲ ኣንጎላ ኣምባሳደር ሚጌል ተቐቢሉ ኣዘራሪቡ። እቲ ብዓርቢ 7 መጋቢት ዝተኻየደ ርክብ ኣቶ ብንያም በርሀ ልኡኽ ቀዋሚ መንግስቲ ኤርትራ ኣብ ሕብረት ኣፍሪቃ ኮሚሽን ቁጠባ ሕቡራት ሃገራት ኣብ ኣፍሪቃን ምስ ኣምባሳደር ሚጌል ተዘራሪቡ። ኣብ ምሕያል ክልተኣዊ ዝምድናታትን ከምኡ እውን ኣንጎላ ብተዘዋዋርነት ኣቦ ወንበር ሕብረት ኣፍሪቃ ኣብ ምምሕያሽ ኣገባባትን ስራሕትን ኣድማዕነትን ሕብረት ኣፍሪቃ ዘትዮም። ዝኸበርኩምን ዝኸበርክን ተኸታተልትና ነዚ ሰዓት ዝሓዝናዮም ሓበሬታታት ነቶም ክትከታተልዎም ጸናሕኩም ይመስሉ ነይሮም። ኣብ ዝቕጽል ብኻልኦት ሓበሬታ ክሳብ ንራኸብ ሰላምና ተመነና። በብዘለኹሞ ሰላም ንዓኹም ይኹን። ሰላም።